ሚኒስተር ጉዳያት ወጻኢ ኤርትራ አቶ ዑስማን ሳልሕ ምክትል ሚኒስተር ጉዳያት ወጻኢ ሚስተር ጃንግ ሚንግ ንዝተመርሐ ጉጅለ ልኡኽ መንግስቲ ህዝባዊት ሪፐብሊክ ቻይና ሎሚ 23 ጥሪ ብሰዓታት ቅድሚ ቀትሪ ኣብ ቤት ጽሕፈቱ ተቐቢሉ ዘራሪቦ ኣብ ትርክብ ብዛዕባ ዝምድና ኤርትራን ህዝባዊት ሪፐብሊክ ቻይናን ልዕባሊታቱን ከምኡውን ህልው ዞባውን ኣህጉራውን ኩነታት ኣተኪሮም ዘትዮም ዝምድና ኤርትራን ቻይናን ካብ እዋን ብረታዊ ቃልሲ ዝጀመረ ድሕሪ ናጽነት ድማ ቻይና ካብተን ቀዳሞት ምስ ኤርትራ ዲፕሎማስያዊ ምትእስሳር ዝመሰረተ ሃገራት ከም ዝኾነ ዝጠቐሰ ሚኒስተር ዑስማን ነዚ ታሪኻዊ ጽምዶ ናብ ዝለዓለ ደረጃ ንምድያዊ ይስራሓሉ ከም ዘሎ ሓቢሩ ምክትል ሚኒስተር ጉዳያት ወጻኢ ህዝባዊት ሪፐብሊክ ቻይና ሚስተር ጃንግ ሚንግ ብወገኑ ቻይና ንኤርትራ ከም ስትራቴጂካዊት መሻርክታ ኣብ ቀርኒ ኣፍሪቃ ከም እትጥምታ ብምሕባር ዛጊድ ተበፂሑ ዘሎ ምዕባለ በብእዋኑ ተገምጊሙ ናብ ዝለዓለ ጥርዚ ንምዕራጉ ድሌትን መደባትን ሃገሩ ምዃኑ ኣነጺሩ ብዘይካዚ ኣብ ተመሳሳሊ ዕለት ኣብ መንጎ ኤርትራን ቻይናን ንዘሎ ዝምድና ዝያዳ ንምሕያል ኣብ መንጎ ክልቲአን ሃገራት ንዝግበር መስርሕ ካብን ናብን ምንቅስቓስ ሰበስልጣን ብዘይ ቪዛ ክመላለሱ ዘኽእል ውዕል ተኸቲሙ ነቲ ውዕል ብወገን መንግስቲ ኤርትራ ሚኒስተር ጉዳያት ወጻኢ አቶ ዑስማን ሳልሕ ብወገን ህዝባዊት ሪፐብሊክ ቻይና ድማ ምክትል ሚኒስተር ጉዳያት ወጻኢ ሚስተር ጃንግ ሚንግ ከቲሞምሉ ሚስተር ሚንግ ንኤሪና ብዝሃቦ ሓበሬታ ኤርትራ ሓያል ባህሊ ስራሕ ዘለዎ ህዝቢ ከም እትውንን ጠቒሱ በዚ መሰረት ድማ ዝሕንፀፁ ናይ ምትሕግጋዝ መደባት ኣብ ሓፂር እዋን ከም ዝትግበር ዘለዎ እምነት ብምግላጽ ኣብ ዝሓለፈ 20 ዓመታት ዝጀመረ ጉዕዞ ክልታዊ ምትሕግጋዝ ምትሕባር ንምሕያል ሃገሩ ኣብ መንጎ ክልቲአን ሃገራት ንዘለዉ ውህደት ሓሳባት ንምዕባሉ ከም እትሰርሕ ኣረጋጊጹ